ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር። ኣብያተ ፍርዲ ሽወደን ኣብ እዋን ለበዳ ኮሮና ዝያዳ ጉዳያት ከም ዝረኣየ ተፈሊጡ። ሓደጋ ባርዕ ጫካታት ንምውጋድ መምርሒታትን መጠንቀቕታታትን ተመሓላሊፉ ከም ዘሎ ተሓቢሩ። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደባት ኣልኮምፒስ ትግርኛ፣ ከመይ ቀኒኹም? ንሎሚ ሶኒ 17 ነሓሰ 2020 ዘዳለናዮ ዜና ናባኹም ከብሎ እየ። ገለ ካብ ኣርእስታቱ ክትሰምዑ ጸኒሕኩም፣ ናብ ዝርዝራቱ ከብለኩም እየ። ሰናይ ምክትታል። ኣብ እዋን ለበዳ ኮሮና ኣብያተ ፍርዲ ሽወደን ምስ ዝሓለፈ ዓመት ብምንጽጻር ዝያዳ ዕቤት ዘርኣየ ምውሳንን ምምርማርን ዝተፈላለዩ ሲቪላውን ገበናውን ጉዳያት ከም ዝዓመመ ምምሕዳር ኣብያተ ፍርዲ ሽወደን ሓቢሩ። እቲ ምምሕዳር ከም ዘመልክቶ፣ ኣብ መላእ ሃገር ዝርከባ ኣብያተ ፍርዲ ብሰንኪ ለበዳ ዝተኣታተወ ናይ ቪድዮን ካልእን ምርኣይ ጉዳያት ብ30 ሚእታዊት ምውሳንን ምዝዛምን ከኣ ብ6 ሚእታዊት ብርሕቀት ዝሕገዙ ቴክኖሎጂ ብምጥቃም ምስ ዝሓለፈ ዓመት፣ ማለት ለበዳ ኣብ ዘይነበረሉ እዋን ክነጻጸር እንከሎ ዕቤት ከም ዘርኣየ ብኣሃዝ ኣደጊፉ ኣብ ዘውጽኦ መግለጺ ሓቢሩ። ብመሰረት እቲ ጸብጻብ፣ ኣብዚ ናይ ለበዳ ኣዋርሕ 238,000 ጉዳያት ከም ዝተራእየን ምስቲ ዝሓለፈ ዓመት ኣብ ተመሳሳሊ ኣዋርሕ ዝተዓመሙ 225,000 ጉዳያት ርኡይ ፍልልይ ከም ዘርኣየ ሓቢሩ። ኣብ መላእ ሃገር ብሰንኪ ኣብዚ እዋን እዚ ዝተመዝገበ ልዑል ዓቐን ዘለዎ ሙቐት ተኸቲሉ ዝሰዓበ ነቕጺ ጫካታት ኣብ ኩሉ ከባቢታት ሽወደን ሓያል ስግኣት ባርዕ ጫካታት ስለ ዘኸተለ፣ ሰብ መዚ ምድሓን ህይወትን ምክልኻል ሓደጋን ዝተፈላለዩ መምርሕን መጠንቀቕታን ኣመሓላሊፎም ኣለዉ። እዚ ኣብ ዝተፈላለዩ ዞባታትን ምምሕዳራትን ከከም ኩነታቱ ተዋሂቡ ዘሎ ናይ መጠንቀቕታ ምኽርታት፣ ኩሎም ካብ ገዛ ወጻኢ ዝግበሩ ምእጓድ ሓዊ ዋዒ ክፈጥር ስለ ዝኽእል ንጥፈታት ከይግበሩ ተኸልኪሎም ኣለዉ። ብመሰረት እቲ ሓበሬታ፣ ኣብ በረኻታት ሽወደን ባርዕ ከይህሉ ንምክትታል ብደረጃ ሃገር ዝተመደበ ብነፈርቲ ዝግበር ኮለላ ይካየድ ምህላው ጸብጻባት ኣረጋጊጾም። ነፍሲ ወከፍ ሰብ ካብ ዝነኣሰት ንጣር ሓዊ ክፍጠር ካብ ዝኽእል ንጥፈታትን ተግባራትን ንኽቑጠብ ዝገልጽ ጻውዒትን ምሕጽንታን ከኽብር ተሓቢሩ ኣሎ። ላዕለዋይ ሓላፊ ፖሊስ ክፍሊ ምክትታል ዶባት ዝኾነ ፓትሪክ ኢንግስትሮም ሎሚ መዓልቲ ምስ ሬድዮ ሽወደን ኣብ ዝገበሮ ቃለ መሕተት፣ ኤርትራ ሓንቲ ካብተን ዜጋታተን ኣገዲድካ ክትመልሰለን ዘይከኣላ ሃገራት ምዃና ሓቢሩ። ንሱ ዘረብኡ ብምቕጻል፣ ዜጋታት ኤርትራ ዝርከብወን ሓሙሽተ ሃገራት ዜጋታተን ብወለንትኦም እንተዘይኮይኑ ኣገዲድካ ክትመልሶም ከም ዘይከኣል ብምግላጽ፣ ምስ ወከልቲ እዘን ሃገራት ዝኾኑ ኣምባሳደራት ዝርርብ ክጅምር ምዃኑ ኣተንቢሁ። ብጀካ ኤርትራ፣ እተን ዝተረፋ ኣርባዕተ ሃገራት ዒራቕ፣ ኢራን፣ ሶማልያን ሊባኖስን ምዃነን ተገሊጹ። ፍሉይ ሓገዝ ዘድልዮም ሰባት ኣብ መብዛሕትኡ እዋን ኣይፋል ክብሉ ዓቕሚ ስለ ዘይብሎም፣ ግዳያት ናይ ገበናውያን ጉጅለታት ይኾኑ ክብል ንጉዳያት ስነ ኣእምሮኣዊ ስንክልና ዝከታተል ማሕበር ገሊጹ። ብመሰረት እቲ ጸብጻብ፣ ኣብ ቀዳማይ ፍርቂ ዓመት ናይ 2020 ኣስታት 173 ገበናት ስርቂ ኣብ ልዕሊ ፍሉይ ሓገዝ ዘድልዮም ሰባት ከም እተፈጸሙ መዝገባት ሽወደናዊ ኣሃዱ ምክልኻል ገበናት ይሕብሩ። ኣብ ቀዳማይ ፍርቂ ናይ ዝሓለፈ ዓመት ኣስታት 31 ተመሳሰልቲ ናይ ስርቂ ገበናት ምፍጻሞም ይዝከር። ካብ ወርሒ መጋቢት ቅልውላው ኮሮና ካብ ዝጅምር ከምዚኦም ዓይነት ገበናት ክስዕርሩ ምርኣይ ኣብ መንጎ ገበናትን ምስፍሕፋሕ ኮሮናን ዘይበጻሕናዮ ምትእስሳር ክህሉ ይኽእል እዩ ክብል ካብ ኣሃዱ ምክልኻል ገበናት ያን ሎንደርቢክ ገሊጹ ምንባሩ ይፍለጥ። ክቡራት ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጸርቲ ዜናን መዘኻኸርን ናባኹም ከብሎ እየ። ኣብ ሽወደን ብሰንኪ ለበዳ ኮሮና ብምዝሕታል ስራሕ ኣዝዮም ካብ ዝተሃሰዩ ዓውድታት ስራሕ ኣብያተ ሕክምና ስኒ ቀንዲ ከም ዝኾነ ጸብጻባት ሓቢሮም። ብመሰረት ዝተረኽበ ሓበሬታ ሕክምና ስኒ ዓማዊል ብምስኣንን ብምውንዛፍ ቆጸራታት ብቐዳምነት ሃስያ ንጥፈታቱ ዝተሰርዐ ዓውዲ ምዃኑ ይፍለጥ። እታ ኣብ እዋን ለበዳ ብልዑል ጥንቃቐ ካብ ብዙሕ ሃስያ ከም ዝደሓነት ዝንገረላ ሃገር ኒውዚላንድ፣ ኣብታ ሃገር ክግበር ተሓሲቡ ዝነበረ ሃገራዊ ምርጫ ንወርሒ ጥቅምቲ ከም ዘሰጋገረቶ ተፈሊጡ። መራሒት መንግስቲ እታ ሃገር ነዚ ውሳነ ብምሕባር፣ ምስ ኩለን ሰልፍታት ፖለቲካ እታ ሃገር ብምዃን ከም ዝወሰነቶ እውን ተፈሊጡ ኣሎ። ድሕሪ እቲ ኣብ ዝሓለፈ ሰሙን ምድንጋር ተራእይዎ ዝተባህለ ሃገራዊ ምርጫ ቤላሩስ ተኸቲሉ፣ ዜጋታት እታ ሃገር ንመሪሕነት እቲ ሃገር ካብ ስልጣን ንኽወርድ ዝጽውዕ ሰላማዊ ሰልፍታትን ጠቕላላ ኣድማን ይቕጽል ከም ዘሎ ካብታ ሃገር ዝወጹ ዘለዉ ጸብጻባት ኣረጋጊጾም። ብመሰረት እቲ ጸብጻባት፣ ማዕከናት ዜና ብዘይካ ሲቪል ማሕበረሰብ እታ ሃገር፣ ሰራዊትን ጸጥታን እታ ሃገር እውን ብኸፊል ምስ ህዝቢ ይደናገጽ ከም ዘሎ ይንገር። ሃገረ ጢልያን ብሰንኪ ንኻልኣይ ግዜ ዝተራእየ ደግሲ ለበዳ ኮሮና፣ ኣብታ ሃገር ንዘለዋ ኣብያተ ሳዕስዒትን መዘናግዒ ማእከላትን ንሰለስተ ሰሙናት ዝጸንሕ ናይ ምዕጻው ስጉምቲ ከም ዝወሰደት ተፈሊጡ። ከም ዝፍለጥ፣ ሃገረ ኢጣልያ ብከቢድ ሃስያ ለበዳ ኮሮና ካብ ዝፍለጣ ሃገራት ኤውሮጳ ከም ዝኾነት ይዝከር። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን፣ ሸለልትነትን ምዝናይን ሓጋዚ ስለ ዘይኮነ፣ ኣተኩሮና ከነጽንዕ ነዘኻኽር። ኢድና ብጽሬት ብምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልወና ርሕቀት ንኽንሕሉ ንሕብር። ካብ ዘየድሊ ሸገርገርን ሻቕሎትን ተቖጢብና፣ ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛታት ሓበሬታ እንዳተጠቐምና ከነተግብሮም ንምሕጸን። ዝኸበርኩም ተኸታተልቲ መደብና፣ መደባት ኣልኮምፒስ ትግርኛ። ኣብ ዩትዩብ ዝርከብ ቻነልና ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ከም እትኽእሉ ንላቦ። ከምኡ እውን ብገጻት ኢንስታግራም፣ ፌስቡክን ክትከታተሉናን ክትስዕቡናን እንዳዓደምና፣ ብዓቢኡ ኸኣ ኣብ መርበብ ሓበሬታና ክትውከሱ ከም እትኽእሉ ክንሕብር ንፈቱ። ብተወሳኺ፣ ብዘይካ ኣብ ኣንድሮይድ ኣፕሊኬሽን ዝነበረ ኣፕ፣ ንሕጂ እውን ንተጠቀምቲ ኣይፎን ካልኦት ፍርያት ኣፕል ዲጂታላዊ ኤሌክትሮኒካዊ ትጥቀሙ ኣፕ ተዳልዩልኩም ከም ዘሎ ነበስር። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዘሎ ፈነወ ዜናዊ መሰናድኦና ክሳብ ንራኸብ፣ ሰሰናይ ንዓኹም፣ ደሓን ቀንዩ። ንዜና ኣልኮምፒስ ትግርኛ ዝመወለ ቴሆ ሞብለር።